ልክዕ ሰዓት 9 ኣኺሉ ዜናዊ መሰናድኦና ንፍልም ኣሎና። ከመይ ተምስዩ ዝኸበርኩም ተዓዘብትና? ንሎሚ ቀዳም 13 ሰነ ዝተዳለወ ዜናታት ውሽጥን ወጻእን ሒዘልኩም ቀሪበ ዘለኹ ሊድያ ተኽለማርያም እየ። ክትከታተሉና ብኽብሪ እናዓደምኩ ብቐንዲ ነጥብታቱ ፍልም። ኣብ መወሸቢ ማእከል ኣዲባራ ብዝተገብረ መርመራ 24 ሰባት ኮሮና ቫይረስ ከም ዝተረኽቦም ሚኒስትሪ ጥዕና ሓቢሮም። ኣብ ዞባ ጋሽ ባርካ ወራር ኣንበጣ ከይክሰት ቅድመ ምድላዋት ይግበር ኣሎ። ኤርትራውያን ተቐማጦ ደቡብ ሱዳን 408,000 ዶላርን 2.6 ሚልዮን ፓውንድን ወፍዮም። ብራዚል ካልኣይቲ ዝለዓለ መጠን ብኮሮና ቫይረስ ዝሰዓበ ሞት ከም ዝተመዝገበላ ሃገር ኮይና። ጸጥታውን ወተሃደራውን ቅልውላው ኣፍጋኒስታን መሊሱ ክኸርር ከም ዝኽእል ተገሊጹ። ሰሜን ኮርያ ካብ ኣሜሪካ ክመጻ ንዝኽእል ስግኣት ንምምካት ወተሃደራዊ ዓቕማ ከተደንፍዕ ምዃና ሓቢራ። ሓበሬታ ካብ ሚኒስትሪ ጥዕና። ኣብ ኣዲባራ ዞባ ጋሽ ባርካ ንኡስ ዞባ ፎርቶ ሳዋ ኣብ ዝርከብ መወሸቢ ማእከል ንቡር ናይ ውሸባ ግዜኦም ንዝዛዘሙ ዜጋታት ሎሚ 13 ሰነ ኣብ ዝተገብረ ናይ ላቦራቶሪ መርመራታት 24 ሰባት ብኮሮና ቫይረስ ዝተለኽፉ ምዃኖም ተረጋጊጹ። ኣብዚ ክልተ ኣዋርሕ ብፍኑው ካብ ሱዳን ናብ ዝተመልሱን ኣብ ኣዲባራ ዝተወሸቡን ዜጋታት ቁጽሪ 1370 ኮይኑ፣ እቶም 117 ግቡእ መስርሕ ውሸባ ሓሊፎም ክፋነዉ እንከለዉ፣ እቶም 1253 ጌና ኣብቲ ማእከል ኣድላዪ ምክትታል ክግበረሎም ጸኒሑ ኣሎ። ብሓፈሻ ምንቅስቓስ ህዝቢ ካብ ሓደ ሃገር ናብ ካልእ ተኣጊዱ እኳ እንተሎ፣ ኣብዘን ዝሓለፈ ኣዋርሕ 7158 ዜጋታት ብፍኑው ብመሬትን ባሕርን ካብ ኢትዮጵያ፣ ሱዳን፣ ጅቡቲ ከምኡ እውን የመን ናብ ሃገሮም ተመሊሶም፣ 3135 ካብዚኣቶም ገና ኣብ 47 መወሸቢ ቦታታት ይርከቡ። ከም ንቡር፣ ብዘይካቲ ብገምራዊ ቅምሶ ዝካየድ መርመራታት፣ ኩሎም ዝተወሸቡ ሰባት እቲ ልሙድ ናይ ምውሻብ ግዜ ኣብ ዝዛዘመሉ እዋን መርመራታት ይግበረሎም እዩ። ኣብ ኤርትራ ጠቕላላ ቁጽሪ ብኮሮና ቫይረስ ዝተለኽፉ ዜጋታት ዛጊት 65 በጺሑ ኣሎ። 39 ካብዚኦም ብዝተገብረሎም ሕክምናዊ ክንክን ሓውዮም ካብ ሆስፒታል ክፋነዉ እንከለዉ፣ 26 ድማ ኣብ ሆስፒታል ይርከቡ። ሚኒስትሪ ጥዕና፣ 13 ሰነ 2020። ኣብ ዞባ ጋሽ ባርካ ኣብ ወቕቲ ክራማት ከጋጥም ዝኽእል ወራር ኣንበጣ ምድረ በዳ ንምግታእን ንምጥፋእን ብምውሃድ ሚኒስትሪ ሕርሻ፣ ምምሕዳር ዞባን ኣብቲ ዞባ ዝነጥፋ ኣሃዱታት ሓይልታት ምክልኻልን ናይ ቅድመ ምድላው ንጥፈታት ይሰላሰል ኣሎ። ኣብ ምምሕዳር ዞባ ጋሽ ባርካ ዋና ዳይሬክተር ክፍሊ ሕርሻን መሬትን ኣቶ ኣቡበከር ዑስማን ንኤሪና ኣብ ዝሃቦ ሓበሬታ፣ እቲ ኣብ ጎረባብቲ ሃገራት ዝረአ ዘሎ ኣንበጣ ምስ ምጅማር ክራማት ናብ ሃገርና ከይሳግም ስግኣት ስለ ዘሎ፣ ነቲ ኩነታት ብኣድማዕነት ንምምካት ብሚኒስትሪ ሕርሻ ዝወጹ ናይ ቅድመ ምድላው መደብ ንምስልሳል፣ ምምሕዳር ዞባ ምስ ምዕራባዊ ግንባር ተወሃሂዱ ይነጥፍ ከም ዘሎ ኣብሪሆም። ከም ኣካል ናይቲ መደባት ኣብ ንኡስ ዞባታት ጎልጅ፣ ፎርቶ ሳዋ፣ ከርከበት፣ ሰልዓ፣ ሻምብቆ፣ ተሰነይ፣ ሞልቅን ላዕላይ ጋሽን መከታተሊ ንቑጣታት ብምቋም ኣብቲ ዕማም ንዝነጥፉ ካብ ህዝብን ሰራዊትን ዝተዋጽኡ ካብ 25 ጉንበት ጀሚሩ ስልጠናታት ይወሃብ ከም ዘሎ እቲ ሓበሬታ የነጽር። እቲ ዛጊት ን2600 ሰባት ዝተዋህበ ስልጠናታት ኣብ ኣገዳስነት ኮለላታትን ባህርያትን ኣንበጣን ኣገባባት ምክልኻሉን ምቁጽጻሩን፣ ከምኡ እውን ሜላታት ምንጻግ መድሃኒትን ምጽጋን ነጸግቲ ማሽናትን የጠቓልል። በዚ መሰረት ኣብ ንቑጣ ጎልጅ ጥራይ 1480 መንጸጊታት ኣብ መስርሕ ጽገና ከም ዘሎ ክፍለጥ ተኻኢሉ ኣሎ። ኣመሓዳሪ ዞባ ጋሽ ባርካ ኣቶ ኣብርሃ ጋርዛ ብ12 ሰነ ብደረጃ ንኡስ ዞባ ላዕላይ ጋሽ ኣብ ተኾምቤ ኣብ ዝተኻየደ ስነ ስርዓት ምዝዛም ስልጠና ኣብ ዘመሓላለፎ መልእኽቲ፣ ምምካት ኣንበጣ ንውሱን ኣካል መንግስቲ ወይ ምምሕዳር ጥራይ ዝግደፍ ስለ ዘይኮነ፣ ኩሉ ኣካል ሕብረተሰብ፣ ኣካላት መንግስቲ፣ ማሕበራትን ሰራዊትን ንቑሕ ኣበርክቶኦም ክገብሩ ብምዝኽኻር፣ ሰልጠንቲ ብዝቐሰምዎ ስልጠናታት መሪሕ ተራ ክህልዎም ጸዊዑ። ኣመሓዳሪ ንኡስ ዞባ ላዕላይ ጋሽ ኣቶ ግደ እስቲፋኖስ ብግዲኡ፣ እቲ ንኡስ ዞባ ምስ ኢትዮጵያ ዝዳወብን ሰፊሕ ክረምታዊ ሕርሻ ዝካየደሉን ብምዃኑ፣ ክሳግም ዝኽእል ኣንበጣ ንምምካት ኩለን ምምሕዳራት ከባቢ ምድላዋተን ከዕዝዛ ብምዝኽኻር፣ እቲ ንኣባላት ሰራዊትን ህዝብን ዝተዋህበ ስልጠናታት ናብ ኩሉ ኣባል ሕብረተሰብ ንምዝርግሑ ይስርሓሉ ከም ዘሎ ኣብሪሆም። ኣብ ቀዳማይ እብረ 106,559 ዶላር ኣሜሪካ ንመሰሰኒ ማዕከን መኸተ ኮቪድ-19 ዘወፈዩ ኤርትራውያን ተቐማጦ ደቡብ ሱዳን፣ ኣብ ካልኣይ እብረ 301,435 ዶላር ኣሜሪካን 2,645,000 700 ፓውንድ ደቡብ ሱዳን ብምውሳኽ ጠቕላላ ወፈያታቶም ኣስታት 408,000 ዶላርን ልዕሊ 2.6 ሚልዮን ፓውንድ ደቡብ ሱዳንን በጺሑ። ንዝተወሃሃደ ዜናዊ ጸብጻብ ገረ መስቀል ገረዝጊሄር ከቕርቦ እዩ። ኤምባሲ ኤርትራ ኣብታ ሃገር ናብ ኤሪና ብመሰረት ዝለኣኾ ሓበሬታ፣ ሰራሕተኛታት ጀምስ ሆቴል 450 ዶላር፣ ሰራሕተኛታት ግራንድ ሆቴል ጁባ 5,200 ዶላር፣ ሰራሕተኛታት ስታር ሆቴል 1,000 ዶላር፣ ሰራሕተኛታት ኣሮን ሆቴል 1,100 ዶላር፣ ሰራሕተኛታት ትራንዚት ሆቴል 1,400 ዶላር፣ ሰራሕተኛታት ያም ሆቴል 1,000 ዶላር፣ ሰራሕተኛታት ኦስካር ሆቴል 700 ዶላር፣ ሰራሕተኛታት ረይንቦው ሆቴል 910 ዶላር፣ ሰራሕተኛታት TM ላየን ሆቴል 1,000 ዶላር፣ ሰራሕተኛታት ኪሊማንጃሮ ሆቴል 550 ዶላር፣ ሰራሕተኛታት ማሊቡ ሆቴል፣ ፓኖራማ ሆቴልን ናይል ፎርቹንን 745 ዶላር፣ ሰራሕተኛታት ዓንሰባ ሓፈሻዊ ንግዲ 1,350 ዶላር፣ ሰራሕተኛታት ፋብሪካ ማይ ኣኳና 1,650 ዶላር፣ ሰራሕተኛታት ሓፈሻዊ ንግዲ ኣፍሪ LG ድማ 850 ዶላር ኣሜሪካ ወፊዮም። ብተመሳሳሊ፣ ሰራሕተኛታት ኣልፋ ወኪል ጉዕዞ 500 ዶላር፣ ሰራሕተኛታት ኩባንያ ህንጻ እዝራ 6,570 ዶላርን 25,000 ፓውንድ፣ ሰራሕተኛታት ኣለም ሓፈሻዊ ንግዲ 1,300 ዶላር፣ ሰራሕተኛታት ቨርጂን ሆቴል 500 ዶላር፣ ሰራሕተኛታት ኳሊቲ ሆቴል 1,220 ዶላር፣ ሰራሕተኛታት ካናን 850 ዶላር፣ ሰራሕተኛታት ሓፈሻዊ ንግዲ ዘርአጋብርን ኩባንያ ማይ ላይፍ ዎተርን 750 ዶላር፣ ሰራሕተኛታት ኩባንያ ህንጻ MBS 600 ዶላር፣ ሰራሕተኛታት ሮያል ፓላስ ሆቴል 770 ዶላር፣ ሰራሕተኛታት ኣማራት ክላሲክ ሆቴል፣ ኮንኮርድ ሆቴልን ዛላ ሓፈሻዊ ንግድን 900 ዶላር፣ ሰራሕተኛታት ኩባንያ ዓበይቲ ማሽነሪታት ህንጻ ዓወት 1,325 ዶላር፣ ሰራሕተኛታት ተዓገስ ሓፈሻዊ ንግድ 360 ዶላር፣ ሰራሕተኛታት ከረን ሆቴል፣ ኣማዞን ሆቴልን ዙላ ሓፈሻዊ ንግድን 790 ዶላር፣ ኤርትራውያን ሰራሕተኛታት UN 6,500 ዶላር፣ ሰራሕተኛታት AB ሃራምበ 1,900 ዶላር፣ ሰራሕተኛታት ኩባንያ GECC 910 ዶላር፣ ሰራሕተኛታት ዝተፈላለያ ትካላት ድማ 11,635 ዶላርን 168,000 ፓውንድን ኣበርኪቶም። ብዘይካዚ፣ ውዳበ መንእሰያት ህዝባዊ ግንባር ንዲሞክራስን ፍትሕን 3,800 ዶላርን 45,000 ፓውንድ፣ ማሕበር ኤርትራውያን ወነንቲ ቦጣት 60,000 ዶላር፣ ማሕበረ ኮም ኤርትራውያን ኣብ ዞባ ኣዊል 5,620 ዶላር፣ ማሕበረ ኮም የይ 3,050 ዶላር፣ ማሕበረ ኮም ረን 700 ዶላርን 155,000 ፓውንድ፣ ማሕበረ ኮም ኑምሌ 5,600 ዶላርን 77,000 ፓውንድ፣ ማሕበረ ኮም ዒዳ ፋርያን ኣጀንቶክን 1,350 ዶላርን 5,000 ፓውንድን፣ ማሕበረ ኮም ያንቢዮ 2,500 ዶላር፣ ማሕበረ ኮም ተርኬካ 1,700 ዶላር፣ ማሕበረ ኮም ዋው 6,730 ዶላርን 180,000 ፓውንድን፣ ማሕበረ ኮም ቶሪት 1,450 ዶላር፣ ማሕበረ ኮም ኣርያን ጃክሰን 850 ዶላርን 325,000 ፓውንድን፣ ማሕበረ ኮም ቦር 595,000 ፓውንድ፣ ማሕበረ ኮም የሩር 320,000 ፓውንድ፣ ማሕበረ ኮም ሩምቤክ 1,180 ዶላር፣ ማሕበረ ኮም ጁባ ጨንፈር ሙኒኪ 2,050 ዶላርን 20,000 ፓውንድን፣ ማሕበረ ኮም ጁባ ጨንፈር ብሩጅ 3,150 ዶላርን 81,000 ፓውንድን፣ ማሕበረ ኮም ጁባ ጨንፈር ጉምቦ 1,300 ዶላር፣ ማሕበረ ኮም ጁባ ጨንፈር ኣጥላዕ ባራ 600 ዶላርን 45,000 ፓውንድን፣ ማሕበረ ኮም ጁባ ጨንፈር ጉደሌ 2,050 ዶላር፣ ማሕበረ ኮም ጁባ ጨንፈር ሸሪካት 1,950 ዶላርን 604,700 ፓውንድን ኣዋጺኦም። ብደረጃ ወነንቲ ትካላት ድማ፣ ወናኒ ኩባንያ ሙሴ AF 5,000 ዶላር፣ መከፋፈሊ ሽጋራ ሱፐርማች 5,000 ዶላር፣ ወናኒ ያትኮ ኩባንያ 5,000 ዶላር፣ ወናኒ ሳይሞን ሓፈሻዊ ንግዲ 5,000 ዶላር፣ ወናኒ ሉቃስ ኣፓርትመንት 5,000 ዶላር፣ ወናኒ ኣሮን ሆቴል 5,000 ዶላር፣ ወናኒ ፓኖራማ ሆቴል 5,000 ዶላር፣ ወናኒ ኳሊቲ ሆቴል 5,000 ዶላር፣ ወናኒ ኩባንያ ዓበይቲ ማሽነሪታት ህንጻ ዓወት 5,000 ዶላር፣ ኩባንያ ዘርእጋብር ሓፈሻዊ ንግዲ 5,000 ዶላር፣ ወናኒ ኩባንያ ህንጻ MBS 5,000 ዶላር፣ ወነንቲ ኩባንያ ከነኣን 5,000 ዶላር፣ ወናኒ ልእልቲ ሓፈሻዊ ህንጻ 5,000 ዶላር፣ ወናኒ ልዋም ሓፈሻዊ ንግዲ 5,000 ዶላር፣ ወናኒ ፓራጎን ሆቴል 5,000 ዶላር፣ ወናኒ GMA ሓፈሻዊ ንግዲ 5,000 ዶላር፣ ወናኒ ዓማር ሓፈሻዊ ንግዲ 5,000 ዶላር፣ ወናኒ ኩባንያ ዩኒቨርሳል 5,000 ዶላር፣ ወናኒ ሮያል ፓላስ ሆቴል 5,000 ዶላር፣ ወናኒ መከፋፈሊ ስትሮንግ 3,000 ዶላር፣ ወናኒ ትራንዚት ሆቴል 3,000 ዶላር፣ ወነንቲ ናይል ፎርቹን ሆቴል 3,000 ዶላር፣ በሪሁ ሓፈሻዊ ንግዲ 3,000 ዶላር፣ ኣካያዲ ስራሕ ኤግል ኢንተርናሽናል 3,000 ዶላር፣ ቤት ዕዮ ሕብስቲ ኦሮታ 3,000 ዶላር፣ ወናኒ ኮንኮር ሆቴል 3,000 ዶላር፣ ወነንቲ ንኣሽቱ ትካላት ድማ ብድምር 29,850 ዶላር ወፍዮም። ኣብ ዓዲ ጎምቦሎ ንኡስ ዞባ ጋላ ነፍሒ ን343 ጽጉማት ዜጋታት ንነፍሲ ወከፎም 1,000 ናቕፋ ጥረ ገንዘብ ክዕደል እንከሎ፣ ህዝቢ ዓደርዓዳ ዘውጽኦ ልዕሊ 45,000 ናቕፋ እውን ብተመሳሳሊ ንጽጉማት ተመቓሪሑ። ብዘይካዚ ኣብ ሰላዕ ዳዕሮ ወናኒ መዘናግዒ ማእከል TMT ልዕሊ 18,000 ናቕፋ፣ ወናኒት ትካል ሕብስቲ ሰላዕ ዳዕሮ 3,000 ናቕፋ፣ ወናኒ ትካል ብሊኮቲ ማይ ሰገን 14,000 ናቕፋ፣ ትካል መጥሓን እኽሊ ዓዲ ጎምቦሎ 5,000 ናቕፋ፣ ትካል ኤሌክትሮኒክስ ዓዲ ጎምቦሎ 5,000 ናቕፋ፣ ብጠቕላላ 45,000 ናቕፋ ንተመሳሳሊ መዓላ ወፍዮም። ኣብ ንኡስ ዞባ ገጀረት ምምሕዳር ከባቢ ሓሊበት ዝርከባ ድኳናት ዘወፈይኦ 21,000 ናቕፋ፣ ተቐማጢት ጀርመን ወይዘሮ ገነት ገብረልዑል 3,000 ናቕፋ፣ ወይዘሮ ኢለን ዕቑቢት 1,000 ናቕፋ፣ ከምኡውን ስማ ክትጥቀስ ዘይደለየት ዜጋ 1,000 ናቕፋ፣ ብጠቕላላ 26,000 ናቕፋ ን52 ስድራ ቤታት ብምምሕዳር ንዝተለለያ ስድራ ቤታት ክዕደል እንከሎ፣ ገበርቲ ሰናይ ዓዲ ሸኻ ዘወፈይዎ 4,000 ናቕፋ ድማ ብተመሳሳሊ ኣገባብ ተኸፋፊሉ። ብተወሳኺ ኣብ ንኡስ ዞባ ኣርባዕተ ኣስመራ ወይዘሮ ኣልማዝ ኣርኣያ ዝለገሰቶ 50 ኪሎ ሽሮ ንጽጉማት ተመቓሪሑ። ኣብ ንኡስ ዞባ በሪኽ ድማ ህዝቢ ዓዲ ሰጉዶ ንጽጉማት ወገናት እኽልን ልዕሊ 3,000 ናቕፋን ደገፍ ገይሩ። ኣብ ንኡስ ዞባ መንደፈራ መስኖኣዊ ኣገባብ ተጠቒሞም ኣብ ልምዓት ጀርዲን ዝነጥፉ ዘለዉ ኣብነታውያን ኣልማዕቲ ዘፍርይዎ ኣሕምልትን ፍረታትን ኣብ ምምላእ ጠለብ ዕዳጋታትን ምርግጋእ ዋጋታትን ዝምስገን ኣበርክቶ ይገብር ኣሎ። ምህርቶም ኪኖቲ ንኡስ ዞባ ጠለብ ከም ዘለዎ ዝሓበሩ እቶም ኣልማዕቲ፣ እዚ ኣብ ምዕባለ ዘካይድዎ ንጥፈታትን ምምሕያሽ ኣታዊታቶምን ጽቡቕ ውጽኢት ከም ዝረኸብሉ ገሊጾም። ኣብ ደርዓንቶ ዝተፈላለየ ኣሕምልትን ፍረታትን ዘልምዕ ዘሎ ኣብነታዊ ስንኩል ተጋዳላይ ዓንደሚካኤል የማነ፣ ኣብ 2006 ብንኡስ ዓቕሚ ዝጀመሮ ልምዓት ጀርዲንን ምርባሕ ናይ ጸባ ከብትን ሳላ ዘካየዶ ጻዕሪ ጻምኡ ኣብ ዝሓፍሰሉ ደረጃ ብምብጽሑ፣ ንኻልኦት ኣርኣያ ጻዕርን ዓወትን ኮይኑ ከም ዘሎ ሓቢሮም። ናብዚ ደረጃ እዚ ንኽበጽሕ ብዙሕ ጻዕሪ ከም ዘካየደ፣ ከም ውጽኢቱ ድማ ነብሱ ክኢሉ ሰለስተ ቀወምቲ ሰራሕተኛታት ከም ዘለዎ ብምጥቃስ ድማ፣ ኣብ መነባብርኡ መሰረታዊ ለውጢ ከም ዘምጽአ ኣብሪሁ። ክኢላ ልምዓት ኣሕምልትን ፍረታትን ኣብ ንኡስ ዞባ መንደፈራ ኣቶ ክብረኣብ ግርማይ ኣብ ዝሃቦ ርእይቶ፣ ተጋዳላይ ዓንደሚካኤል ኣብቲ ንኡስ ዞባ ካብ ዘለዉ ብኣብነት ዝጥቀሱ ኣልማዕቲ ጀራዲን ምዃኑ ኣረዲኡ። ሚኒስትሪ ሕርሻ ንዝገበረሉ ደገፍ ዘመስገነ ተጋዳላይ ዓንደሚካኤል፣ ዋሕዲ ምሩጽ ዘርእን ናውቲ ሕርሻን ከምኡውን መደባት ልቓሕ ቆላሕታ ክወሃቦ ኣተሓሳሲቡ። ክቡራት ተዓዘብትና፣ ክትከታተልዎ ዝጸናሕኩም ዜናታት ውሽጢ ሃገር እዩ ነይሩ። ድሕሪ እዚ ሓጻር መሰጋገሪት ኣህጉራዊ ዜናታት ሒዘ ክምለሰኩም እየ። ምሳና ጽንሑ። ለበዳ ኮሮና ቫይረስ ብልዑል ናህሪ ዝውስኸላ ዘሎ ብራዚል፣ መጠን ሞት እውን ናብ ኣስታት 42,000 ክብ ብምባሉ፣ ንብሪጣንያ ቀዲማን ንኣሜሪካ ተኸቲላን ካልኣይቲ ዝለዓለ መጠን ብኮሮና ቫይረስ ዝሰዓበ ሞት ዝተመዝገበላ ሃገር ኮይና። ብመሰረት ጸብጻባት ጥዕና፣ ኣብ ብራዚል ኣብ ዝሓለፈ 24 ሰዓታት ዝተመዝገበ ልዕሊ 25 ሓድሽ መልከፍቲ ደሚርካ፣ ጠቕላላ ቁጽሪ ዝተለኽፉ ኣስታት 830,000 በጺሑ ኣሎ። ኣብ ብራዚል ልዕሊ 80 ሚእታዊት ካብ ጠቕላላ ዓራውቲ ሆስፒታላት ብግዳያት ኮሮና ቫይረስ መሊኡ ምህላው ዝጠቕሱ ጸብጻባት፣ መጠን መልከፍትን ሞትን በዚ ዘለዎ ናህሪ እንተቐጺሉ፣ ትሕተ ቅርጺ ጥዕና እታ ሃገር ክጻወሮ ከም ዘይክእል ይሕብሩ። ኣብ ደቡብ ኣሜሪካ ብለበዳ ኮሮና ቫይረስ ብኸቢድ ብኣሉታ ተጸልያ ኣብ ዘላ ሜክሲኮ እውን ኣብ ዝሓለፈ 24 ሰዓታት ልዕሊ 5200 ሓድሽ መልከፍቲ ከም ዝተመዝገበ ዝጠቕሱ ጸብጻባት፣ እዚ ኣሃዝ እዚ ለበዳ ኮሮና ኣብቲ ሃገር ካብ ዝኽሰት ኣብ ሓደ መዓልቲ ዝተመዝገበ ዝለዓለ ምዃኑ የረድኡ። ኣብ ሜክሲኮ ጠቕላላ ቁጽሪ ዝተለኽፉ ኣስታት 140,000፣ ቁጽሪ ዝሞቱ ድማ ልዕሊ 16,000 በጺሑ ኣሎ። ለበዳ ኮሮና ቫይረስ ብደረጃ ዓለም ልዕሊ 7.8 ሚልዮን ለኺፉን ህይወት ልዕሊ 430,000 ቀዚፉን ኣሎ። ብኻልእ ወገን ኣብ ፈረንሳ ንተኸታታሊ መዓልታት ትሕቲ 30 ሞት ከም ዝተመዝገበ፣ መጠን ሓድሽ መልከፍቲ እውን ብተመሳሳሊ ኣንቆልቂሉ ከም ዘሎ ዝሕብሩ ጸብጻባት ጥዕና፣ መንግስቲ ጸኒዑ ንዝጸንሐ ምፍዃስ እገዳታት ከተግብር ኣተባባዒ ኮይኑ ምህላዉ ይገልጹ። መንግስቲ ፈረንሳ ብ12 ሰነ ብዘውጽኦ መግለጺ፣ ካብ ዝመጽእ 15 ሰነ ዶባቱ ካብ ኣባል ሃገራት ኤውሮጳዊ ሕብረት ንዝመጹ ገያሾ ክፉት ክገብሮ ምዃኑ፣ ጽላት ቱሪዝም ንምብርባር ድማ ተወሳኺ ናይ ምፍዃስ ስጉምትታት ከም ዝወስድ ኣፍሊጡ ኣሎ። ጸጥታውን ወተሃደራውን ቅልውላው ኣፍጋኒስታን መሊሱ ክኸርር ከም ዝኽእል ምስ ኩነታት እታ ሃገር ቅርበት ዘለዎም ወገናት ይገልጹ ኣለዉ። ንሳቶም ነዚ ዝሓበሩ፣ ዕጡቕ ጉጅለ ጣሊባን ኣብ ልዕሊ ዕላማታት መንግስቲ ዘካይዶ መጥቃዕታት ከሐይሎ ከም ዝኽእል ድሕሪ ምእማቱ እዩ። እቲ ዕጡቕ ጉጅለ ተቐይዶም ዘለዉ ኣባላቱ ኣብ ቀረባ ግዜ ምስ ዘይፍትሑ፣ መጥቃዕትታቱ ብዝሰፍሐ መልክዑ ከም ዝቕጽሎ እዩ ዘጠንቅቕ ዘሎ። ሽበራዊ ጉጅለ ዳዕሽ ኣብታ ሃገር ዘካይዶ መጥቃዕትታት እናሓየለ ብምምጽኡ እውን ነቲ ኩነታት መሊሱ ከጋድዶ ከም ዝኽእል ናይ ቀረባ ተዓዘብቲ ይእምቱ። ጣሊባንን መንግስቲ ኣፍጋኒስታንን ኣብ ዝሓለፈ ቀረባ ግዜ ምልውዋጥ እሱራት እኳ እንተካየዱ፣ ኣኻሊ ከም ዘይኮነ እዩ እቲ ዕጡቕ ጉጅለ ዝገልጽ ዘሎ። ክልቲኦም ወገናት ካብ ምልውዋጥ እሱራት ሓሊፎም ዛጊት ዘካየድዎ ናይ ገጽ ንገጽ ርክብ ከም ዘየለ ጸብጻባት ይሕብሩ። ኣሜሪካን ጉጅለ ጣሊባንን ኣብ መወዳእታ ወርሒ ለካቲት 2020 ዝበጽሕዎ ስምምዕ፣ ቅልውላው ኣፍጋኒስታን ንምዕራፍ እወታዊ ተራ ክህልዎ ከም ዝኽእል እዩ ክእመት ጸኒሑ። ብመሰረት እቲ ስምምዕ፣ ኣሜሪካ ካብ ኣፍጋኒስታን ዘሎ ሰራዊታ ክትስሕብ፣ ጣሊባን ድማ ዘካይዶ መጥቃዕታት ከቋርጾ እዩ። ምምሕዳር ፕረዚደንት ዶናልድ ትራምፕ ሰራዊቱ ካብ ዝመጽእ ዓመት ክስሕቦ ምዃኑ ይገልጽ እኳ እንተሎ፣ ጣሊባን ግን መጥቃዕታቱ ዘየቋርጽ ከም ዘይመስል ነቲ ኩነታት ብቐረባ ዝከታተሉ ወገናት ግምታቶም ይህቡ ኣለዉ። ኣብ 2001 ኣብ ኣፍጋኒስታን ድሕሪ ዝተገብረ ግዳማዊ ወተሃደራዊ ምትእትታው፣ ኣብቲ ሃገር ከቢድ ሰብኣዊ፣ ቁጠባውን ጸጥታውን ክሳራታት ከም ዝወረደን ይወርድ ከም ዘሎን ይግለጽ። ሰሜን ኮርያ ካብ ኣሜሪካ ክመጻ ንዝኽእል ስግኣት ንምምካት ወተሃደራዊ ዓቕማ ከተደንፍዕ ምዃና ሓቢራ። እታ ሃገር ነዚ ዝገለጸት ኣብ 2018 ኣብ መንጎ ፕረዚደንታት ዶናልድ ትራምፕን ኪም ጆንግ ኡንን ዝተኻየደ ናይ ፈለማ ናይ ገጽ ንገጽ ርክብ ተስፋ ከም ዝሰኣነትሉ ብምጥቃስ እያ። ድሕሪ እቲ ኣብ ወርሒ ሰነ 2018 ኣብ ሲንጋፖር ዝተኻየደ ርክብ፣ ሰሜን ኮርያ ኒውክለሳዊ መደባታ ንምንካይ ስጉምቲ ከም ዝወሰደት፣ ኣሜሪካ ግና እወታዊ መልሰ ግብሪ ከም ዘይሃበት ሰብ መዚ ሰሜን ኮርያ ይወቕሱ። ጸጥታዊ ስግኣት ኣሜሪካ ገና ከም ዘይተቐንጠጠ ዝገልጹ እቶም ሰበ ስልጣን፣ ምጉልባት ወተሃደራዊ ዓቕሚ እዋኑ ምዃኑ ኣረዲኦም። ሰሜን ኮርያ ብኸፊል ከም ዘዕነወቶ ዝግለጽ ኒውክለሳዊ መሰላጥያታታ ዳግማይ ትሃንጾ ከም ዘላ እዩ ዝግለጽ። ብዘይካዚ፣ ሰሜን ኮርያ ምስ ደቡብ ኮርያ ዝጸንሓ ናይ ቴሌፎን መራኸቢ መስመራት ኣብ ዝሓለፈ ቅንያት ከም ዘቋረጸቶ ይዝከር። ሰራዊት ሰሜንን ደቡብን ኮርያ ኣብ ዝሓለፈ ቀረባ ሳምንታት ምልውዋጥ ተኹሲ ከም ዘካየዱ ዝሕብሩ ጸብጻባት፣ እቲ ፍጻመ ንዲፕሎማስያዊ ጻዕርታት ሓውሲ ደሴት ኮርያ ተስፋ ዘቑርጽ ከም ዝኾነ የረድኡ። እቲ ምልውዋጥ ተኹሲ ድሕሪ 2017 ናይ ፈለማ ምዃኑ እዩ ዝጥቀስ። በዚ ድማ እቲ ክሃድእ ተስፋ ተነቢሩሉ ዝጸንሐ ቅልውላው ሓውሲ ደሴት ኮርያ መሊሱ ክገድድ ከም ዝኽእል ወተሃደራውያን ተንተንቲ ይእምቱ። ክቡራት ተዓዘብትና፣ ንሎሚ ምሸት ዝተዳለወ ሓፈሻዊ ዜናዊ መሰናድኦና ኣብዚ ዛዚሙ ኣሎ። ስለ ምክትታልኩም ኣመስግን። ብወገነይ ብሩኽ ለይቲ።